ከበርትዓኒ፣ ከደይበኒ፣ ከሐድሰኒ፣ ከሳግረኒ፣ ኣማኑኤል። ኣሜን። ሃሌሉያ። ኣማኑኤል ኣሎ ምሳይ። ኣማኑኤል ኣሎ ምሳይ። ኣማኑኤል ኣሎ ምሳና። ኣማኑኤል ኣሎ ምሳና። ሃሌሉያ። እግዚኣብሔር ምሳና እንተዘይነብርሲ ይብል እስራኤል፣ እግዚኣብሔር ምሳና እንተዘይነብር ነይሩ፣ ማዕበላት ክትንስኣና እንከሎ፣ ንፋሳት ክትንስኣና እንከሎ፣ ሰራዊት ናይ ጸላኢ ብሓይሊ ደሪኹ ክለዓለና እንከሎ፣ ሽዑ ብህይወት ከሎ ዳ ምወሓጡና ነይሮም። ነገር ግን ንምምንጫት ኣስናኖም ክንከውን ዘይወፈየና እግዚኣብሔር ይባረኽ። ሃሌሉያ፣ ሃሌሉያ። ዋው! ነቲ ከስጥመና ኢሉ ዝተላዕለ ናይ ጸላኢ ሓይሊ፣ ሃሌሉያ፣ ኣብ ባሕሪ ዘስጥም ኣምላኽ ኣሎ ምሳና። ንጸላእትና ምጥሓል ንዓና ግን ምስጋር ዝገብር እግዚኣብሔር ኣሎ ማእኸልና። ኣሜን፣ ኣሜን፣ ኣሜን። ብእልልታ ብጣቕዒት ጌርና ክብሪ ንሃቦ። ኣሜን፣ ሃሌሉያ። ኣብ ልዕሊ ኩሉ ማዕበላት ባሕሪ ስልጡን ዝኾነ ኣምላኽ ኣብ ማእኸልና ኣሎ ኣሕዋተይ። ኣብ ልዕሊ ኩሉ ማዕበላት ባሕሪ እግዚኣብሔር እንታይ እዩ? ናይ እምነት መርከብኪ ክትሃድያ ሎማዓንቲ። ናይ እምነት መርከብካ ክትሃድያ ሎማዓንቲ። ንፋሳት ዝእዘዝዎ፣ ማዕበላት ዝእዘዝዎ ወዲ ኣምላኽ ናይ እምነት መርከብካ ተወጢሕዎ ኣሎ። ኣሜን፣ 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 ኣሜን። ሃሌሉያ። እግዚኣብሔር ብሓጎስ ክራኸበና እዩ። ኣሜን። እግዚኣብሔር ብሓጎስ ክራኸበኪ እዩ። እግዚኣብሔር ብሓጎስ ክራኸበካ እዩ። እግዚኣብሔር ብሓጎስ ክራኸበና እዩ። ሃሌሉያ። ከምዚ ኢሉ ናይ እግዚኣብሔር ቃል፣ ማዕበላትን ንፋሳትን ስለ ዝሃድአ እታ መርከብ ብደሓን ናብ ወደባ በጽሐት፣ ዓብዪ ሓጎስ ድማ ኾነ ኢሉ። እግዚኣብሔር ይባረኽ። ሃሌሉያ። ንፋስካን ማዕበልካን ገኒሑ ናይ እምነት መርከብካ ኣህዲኡ ናብ ደስቲናኣ ዘብጽሕ ኣምላኽ ኣሎ ምሳኻ። ሃሌሉያ። ኣሜን፣ ኣሜን። ዋው! መገደይ ንላዕሊ እዩ በሉ። መገደይ ንቕድሚት እዩ። ንፋሳት እንተሃለወ፣ ማዕበላት እንተሃለወ፣ ናይ ጥፍኣት ማያት ወሓይዝ እንተሃለወ፣ ንዓይ ከም መርከብ ኖህ ንላዕሊ ክብ ከብለኒ እዩ። ኣሜን። ዋው! ሃብዎ ክብሪ ንጎይታ። ራላ ዲያና ማሳክሬ ደለቤንዶ። ከምዚ ኢሉ ናይ እግዚኣብሔር ቃል፣ እቲ ናይ ጥፍኣት ማይ ምስ ተፈነወ፣ ምስ ሃረመ፣ እቲ ማያት ድማ ይብለና፣ ነታ መርከብ ካብ ምድሪ እንታይ ገበራ? ካብ ምድሪ እንታይ ገበራ? ክብ ኣበላ። ሃሌሉያ። ሎሚ ሓደ ደረጃ ንላዕሊ ክብ ክትብል ኢኻ። ሎሚ ሓደ ደረጃ ንላዕሊ ክብ ክትብል ኢኺ። ሓደ ደረጃ ንላዕሊ ክብ ዘብል ኣምላኽ ኣሎ ምሳና። ኣሜን፣ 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 ኣሜን። ሃሌሉያ። ጠፍኡ እናበሉ ጸላእትና ክንበዝሕ ኢና። ሃሰሱ እናበሉ ጸላእትና ክንደምቕ ኢና። ብርሃንና እንዳደመቐ ክኸይድ እዩ። ሃሌሉያ። ሬክላዲን ኣናናናማስያ ክረዳላባንዶ። ንብርሃንና ከጸልምት ዝመጽእ ሓይሊ ጸልማት ክውቃዕ እግዚኣብሔር ይባረኽ። ኣሜን፣ ኣሜን። መብራህተይ ኣይጠፍእን ይበለኒ። መብራህተይ ኣይጠፍእን እዩ። እናደመቐ ዝኸይድ፣ እናወሰኸ ዝኸይድ። ኣሜን፣ ሃሌሉያ። ኣሜን፣ ኣሜን፣ ኣሜን። እልልታን ጣቕዒትን ንሃቦ ንጎይታ። ሃሌሉያ። መንፈስ እግዚኣብሔር ኣብ ማእኸልና ኣሎ። ናይ እግዚኣብሔር ክብሪ ኣብ ማእኸልና ኣሎ። ናይ እግዚኣብሔር ሓይሊ ኣብ ማእኸልና ኣሎ። ሃሌሉያ። ከምቲ ከነምልኽ ዝረድኣና፣ ሕጂ ድማ ቃሉ ክንመሃር፣ ኣሜን፣ ክረድኣና እግዚኣብሔር ይባረኽ። ኣሎ እቲ መንፈስ ኣብ ማእኸልና። ሃሌሉያ። ዘይሓድገና ጳራቅሊጦስ ምሳና ኣሎ። እግዚኣብሔር ይባረኽ። ዘላለማዊ ቅዱስ እግዚኣብሔር ኣምላኽና ነመስግነካ ኣሎና። ንሓደ ወድኻ ንየሱስ ክርስቶስ ስለ ዝሃብካና ስምካ ይባረኽ። ጎይታ የሱስ፣ ነታ ሓንቲ ህይወትካ በጃ ሓጢኣትና ኣብ መስቀል ስለ ዝኸፈልካያ ነኽብረካ ኣሎና። መንፈስ ቅዱስ ክትምህረና ክትድግፈና ኣብ ማእኸልና ስለ ዘለኻ ድማ ንባረኸካ ኣሎና። እግዚኣብሔር ኣቦ፣ ሃዲእና ቃልካ ክንሰምዕ፣ ነገራትና ኩሉ ንስኻ ክትቆጻጸር፣ ንስኻ ባዕልኻ ክትወርሰና ብኢየሱስ ስም እጽሊ ኣለኹ። ንቓልካ ክሰርቕ ዝለዓል ናይ ጸልማት ሓይሊ ብኢየሱስ ክርስቶስ ስም ንወቕዖ ኣለና። ብጎይታ ብኢየሱስ ስም ንወቕዖ ኣለና። ብነገር ኩሉ ተባረኽ። ክብሪ ኩሉ ንኣኻ ይኹን። ብኢየሱስ ክርስቶስ ቅቡእ ሽም። ኣሜን፣ ኣሜን። መዘምራን፣ እግዚኣብሔር ኣብዚሑ ይባርኽኩም። መመሊስኩም ድመቑ፣ መመሊስኩም ተገለጹ። ኣእጋርኩም ኣብ ዘይቲ ይጥለቓ። ንኣምላኽ ዝኸውን ሓድሽ መዝሙር ምስጋና መመሊሱ ካብ ልብኹም ይገንፍል። ንስኻትኩም በረኸትና ኢኹም፣ ብሩኻት ኢኹም። ተባረኹ እስኪ በልዎም። ሃሌሉያ። እግዚኣብሔር ይባርኽኩም በልዎም። ድምፂ ውፁ ኣሕዋተይ። ኣሜን። ክብሪ ንጎይታ የሱስ ይኹን። ኣብ መሃልየ መሃልየ ሲ ከምዚ ዝብል ቃል ኣሎ። ፍቕሪ ከም ሞት እንታይ እያ? ቅንኣታ ከም ሲኦል፣ ረስና ከም ሃልሃልታ ሓዊ እግዚኣብሔር እዩ እሞ፣ ከም ማሕተም ኣብ ልብኻ ኣብ ቅልጽምካ ኣንብረኒ። ንፍቕሪ ሲ ኢሉ ብዝሒ ማያት እኳ እንታይ ከጥፍኣ ኣይክእልን ኢሉ። እግዚኣብሔር ይባረኽ። ንፍቕሪ በሉኒ፣ ብዝሒ ማያት ከጥፍኣ ኣይክእልን እዩ። እግዚኣብሔር ይመስገን። ሎማዓንቲ ክሰብኽ ወይ ክምህር ኢለ ኣይኮንኩን መጽየ። ከዘክረኩም፣ ነቲ ትፈልጥዎ ከዘክረኩም እየ መጽየ። እግዚኣብሔር ይባረኽ። ኣሜን። ኣዝዩ መሰረታዊ ዝኾነ ነገር ኢና ክንርኢ ክንመሃር። ዝሓለፈ ሰንበት ከም ዝተመሃርናዮ፣ ሃዋርያ ጳውሎስ እውን ንሰብ ቆሮንጦስ ኢልዎም ከም ዘሎ፣ ንስኻትኩም እንታይ ኢኹም ኢልዎም? ግራት ኣምላኽ ኢኹም። ንስኻትኩም ህንጻ ኣምላኽ ኢኹም። ንሕና ድማ መዓይይቲ ክርስቶስ ኮይንና እንታይ ንገብረኩም ኣለና? ንምዕደኩም ኣለና ኢልዎም። እግዚኣብሔር ይባረኽ። ህንጻ ኣምላኽ ዝብል መሪሕ ናይዚ ዓመት እዚ ጥቕሲ ሒዝና ኢና ክንመሃር። እግዚኣብሔር ይባረኽ። ኣዝዩ ኣገዳሲ ኣርእስቲ እዩ። እቲ ህንጻ ኣብ ሓድሕድና እዩ። ኣሜን። ንሓድሕድና ኢና ተሃኒጽና ክንዓቢ፣ ብድሕሪኡ ድማ ክንወጽእ ማለት እዩ። እግዚኣብሔር ይባረኽ። ስለዚ ከምቲ ናይ እግዚኣብሔር ቃል ዝብለና፣ ተሃኒጽና ናብ ልክዕ ምልኣት ብጽሕና ክርስቶስ፣ ናብ እኹል ሰብኣይ፣ ናብ ፍልጠት ወዲ ኣምላኽ ዘብጽሓና፣ መንፈስ ከየጥፋእና፣ ብመንፈስ እናተመራሕና፣ ብመንፈስ እናነደድና፣ እናተቓጸልና፣ ካብ ጸጋ ከይጎደልና፣ ዘይትና ኩሉ ሳዕ መሊእና፣ ኣገልግሎትና እናመላእና፣ ነቲ ብሩኽ ተስፋ ዳግማይ ምጽኣት የሱስ ክርስቶስ ተዳሊና ክንጽበ ዝገብረና መሰረታዊ ኣውራ ነገር ኢና ሎማዓንቲ ክንርኢ ማለት እዩ። እግዚኣብሔር ይባረኽ። ተረዲኣትኩም ክትከውን እታ ርእስቲ ተስፋ ገብር። ቅድም ኢለ ኣንቢበያ ነይረ። ንፍቕሪ ከም ማሕተም ኣብ ምንታይካ? ኣብ ቅልጽምካ፣ ኣብ ልብኻ ድማ እንታይ ግበራ? ኣንብራ። ብዛዕባ ፍቕሪ ኢና ክንምሃር ሎማዓንቲ። እግዚኣብሔር ይባረኽ። ምኽንያቱ ፍቕሪ እዩ መሰረት ናይ ኩሉ። ብዘይ ፍቕሪ ክኸውን ዝኽእል ነገር የለን። እግዚኣብሔር ምስጢራቱ ክገልጸልና እግዚኣብሔር ይባረኽ። ኣሜን። እግዚኣብሔር በሉ እስኪ። ሎሚ ድማ ክዛረበኒ እዩ። ኣሜን። ኣምላኽ ክዛረብ እንድሕር ጀሚሩ ዝኸውን ነገር ኣሎ። ተዛሪቡ ገለ ነገር ከይገበረ ስቕ ኣይብልን እዩ። ቃሉ ካብ ኣፉ እንተ ደኣ ወፂኡ ናብቲ ንሱ ዝደለዮ ኸይዱ ከየቕንዐ ከየስለጠ ፈጺሙ ኣይምለስን። እቲ ዘድሊ ሓደ ነገር እዩ፣ ዝሰምዕ ልቢ፣ ዝቕበል ልቢ። እግዚኣብሔር ይባረኽ። ብምስትውዓል ክንሰምዕ ኢና፣ ኣባና ዝኸውን ነገር ክህሉ እዩ። ዝንቀል ነገር ኣሎ፣ ዝትከል ነገር ድማ ኣሎ። ሎምስ ክበሉኒ፣ ካባይ ዝንቀል ነገር ኣሎ፣ ናባይ ዝትከል ነገር ኣሎ። ኣሜን። ካባይ ዝፈርስ ነገር ኣሎ፣ ኣባይ ዝህነጽ ነገር ኣሎ። ኣሜን። መን ይገብሮ ነዚ? እግዚኣብሔር። መን ይገብሮ ነዚ? ቃል እግዚኣብሔር። እቲ ቃል እንድሕር መጺኡ ዝንቀል ይነቅል፣ ዝትከል ድማ ይተክል። ዝፍረስ የፍርስ፣ ዝንደቕ ድማ ይነድቕ። ርግጸኛ እየ ኩላትና ዝንቀል ነገር ኣለና፣ ናብ ኩላትና ድማ ዝትከል ነገር ክህሉ እዩ። ካብ ኩላትና ዝፈርስ ነገር ኣሎ፣ ናብ ኩላትና ድማ ዝህነጽ ነገር ክህሉ እዩ። እግዚኣብሔር ይባረኽ። መበገሲ ጥቕስና ዮሃንስ 15 ካብ 9 ክሳብ 14 ዘሎ ክኸውን እግዚኣብሔር ይባረኽ። ከምዚ ይብል እቲ ቃል፣ ከምቲ ኣቦ ኣፍቂርኒ ዘሎ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ እንታይ ግበሩ? ጽንዑ። ከምቲ ኣነ ትእዛዛት ኣቦይ ዝሓለኹ ኣብ ፍቕሩ እውን ጸኒዐ ዘለኹ፣ ከምኡ እውን ንስኻትኩም ትእዛዛተይ እንተ ሓለኹም ኣብ ፍቕረይ እንታይ ክትኮኑ ኢኹም? ክትጸንዑ ኢኹም። ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩም ክፍጸምሲ እዚ ነገርክኹም። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዛተይ እዚ እዩ። ሰብ ንህይወቱ ኣብ ክንዲ ኣዕርኹ በጃ ክሕልፍ ካብዚ ዝዓቢ ፍቕሪ የልቦን። ንስኻትኩም እዚ ዝእዝዘኩም ዘበለ ኩሉ እንተ ገበርኩም እንታይ ኢኹም? እንታይ ኢኹም? ኣዕሩኽተይ ኢኹም ኢሉ። እግዚኣብሔር ይመስገን። ኣብዚ ክፍሊ ጽሑፍ እዚ ጎይታናን መድሓኒናን የሱስ ክርስቶስ ብዛዕባ መለኮታዊ ዝኾነ ኣርኣያ፣ መለኮታዊ ዝኾነ ኣብነት እዩ ዝዛረብ ዘሎ። ኩላትና ከምቲ ንፈልጦ መድሓኒና የሱስ ክርስቶስ በጃ ሓጢኣት ኩላ ዓለም ክኸውን ካብ ድንግል ማርያም ተወሊዱ ናብዛ ምድሪ እዚኣ መጺኡ ከም ጋሻ ከም መጻእተኛ ክነብር እንከሎ መወከሲኡ እንታይ እዩ ነይሩ? ሰማይ እዩ ነይሩ ኣሕዋተይ። መወከሲየይ እስኪ በሉ። ሰማይ እዩ። የሱስ ንሱ እዩ ነይሩ መወከሲኡ። ሰማይ ብዛዕባይ እንታይ ይብል? ድምፁ ምስምዑ ነገራቱ ኩሉ ናብ ላዕሊ እዩ ነይሩ። መወከሲታቱ ኣብ ምድሪ እዩ ነይሩ። ብርግጽ ግን ንምድሪ ይተወከሰን። መወከሲኡ ካብ ሰማይ እዩ ዘምፅኦ ነይሩ። ኣብነት እንድሕር ኢልኩምኒ ብርእሰይ ገለ ነገር ክገብር ኣይክእልን እየ ኢሉ። ኣቦ ክገብሮ ዝረኣኽዎ እገብር ኣለኹ ኢሉ። እግዚኣብሔር ይባረኽ። ኣሰራርሕኡ፣ ኣገባብርኡ፣ ኣገልግለቱ ንዝምልከት መወከሲኡ ሰማይ እምበር ምድሪ ይነበረን። ሎሚ ንዕዮኻ መወከሲ ዝኸውን ነገር እግዚኣብሔር ከርእየካ እዩ። ኣሜን። መወከሲና ሰማይ እዩ ኣሕዋተይ። ኣቦ ክዛረቦ ዝሰማዕኽዎ ሰሚዐ እየ ዝዛረብ ዘለኹ እምበር ካብ ርእሰይ ምንም ነገር ክገብር ኣይክእልን እየ ኢሉ። ናብርኡ እንተኾነ እውን እቲ ናይ ሰማይ ናብራ፣ እቲ ኣቦ ዝነብሮ ዝነበረ ናብራ እዩ ዝነብር ነይሩ። ስለዚ ኣብዚ ክፍሊ ጽሑፍ እዚ እንታይ ይብለና ኣሎ? ንፍቕሪ ዝምልከት ናተይ ሞዴል መን እዩ ኢልና? ኣቦ። ኣቦ ናይ ወዱ ናይ ኢየሱስ ክርስቶስ ሞዴል እዩ ብፍቕሪ። ኣነ ድማ ንኣኻትኩም ሞዴልኩም እየ ይብለና ኣሎ። ኣቦ ንዓይ ኣፍቂሩኒ፣ ከምቲ ዘፍቀረኒ ገይረ ንዓኻትኩም ኣፍቂረኩም ኣለኹ። ንስኻትኩም ድማ ኣብ ፍቕረይ እንታይ ግበሩ? ጽንዑ። ኣሜን። ከምቲ ኣነ ዘፍቀርኩኹም ጌርኩም ድማ ንሓድሕድኩም እንታይ ግበሩ? ተፋቐሩ። ትእዛዘይ እዚ ኢሉና። እግዚኣብሔር ይባረኽ። ሎሚ ብዛዕባ ፍቕሪ ኢና ክንምሃር ኢለኩም ኣለኹ። እግዚኣብሔር ይባረኽ። ትፈልጥዎ ኢኹም፣ ግን ሓድሽ ነገር ክወፅእ እዩ ካብኡ። ሓድሽ ነገር ረኺብኩም ድማ ክትከዱ ኢኹም። ኣቦ ፍቕሪ እዩ ክንብል ከለና፣ እታ ቀዳመይቲ ኩላትና ንፈልጣ ጥቕሲ፣ ብፍላይ ናብ ጎይታ ምስ መጻና፣ ገሌና ሸምዲድናያ ኣለና፣ ገሌና ድማ ንፈልጣ ንዝክራ ኢና። ወንጌል ዮሃንስ 3 16 እንታይ ትብል እታ ቃል? ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር ከይጠፍእ ሲ ንወዱ በጃ ክሳዕ ዝህብ ንዓለም ክሳዕ ክንድዚ ኣፍቀራ። ረኢ ኣሕዋተይ፣ ፍቕሪ ኣቦ ክልተ ነገር እንዲና ክንምሃር ካብዚኣ ሕጂ። ናይ እግዚኣብሔር ፍቕሪ ዓለም ለኻዊት ፍቕሪ እያ። ኣሜን በሉ። ዓለም ለኻዊት ፍቕሪ። ኣብዛ ፍቕሪ እዚኣ ባርያ የለ፣ ጭዋ የለ፣ ባርባን የለ፣ ስኬት የለ፣ ጸሊም የለ፣ ቀይሕ የለ። ቅድመ ኩነት ዘይተሓትት ንኹሉ ብማዕረ እንታይ ትገብር? ተፍቅር። ኣነስ ክበሉ ዓለም ለኻዊት ፍቕሪ ከፍቅር እየ ተጸዊዐ። ኣሜን። ዓለም ለኻዊት ፍቕሪ እያ። ስለዚ ካብ ኣቦ ዝተምሃሮ መድሓኒና የሱስ ክርስቶስ እዚ እዩ ነይሩ። እታ ካልአይቲ ድማ ፍቕሪ ዘረባ ኣይኮነትን። ፍቕሪ ስምዒት ኣይኮነትን። ፍቕሪ ብግብሪ እያ ትግለጽ። ኣሜን። ስለዚ እግዚኣብሔር ኣቦ ኣብ ምድሪ ንዝነብሩ ኩሎም ህዝብታት ፍቕሩ ብምንታይ እዩ ገሊጹሎም እንተ ደኣ ኢልኩምኒ፣ ነቲ ሓደ ወዱ መስዋእቲ ሓጢኣት ክኸውን በጃ ብምሃብ። ፍቕሪ በሉ ብዘረባ ደይኮነ ብምሃብ እያ ትግለጽ። ኣሜን። ብምሃብ ደይኮነ ብዘረባ እያ ትግለጽ ኣሕዋተይ። ስለዚ የሱስ ክርስቶስ እዚኣ እዩ ተማሂሩ። ሰሓቐ ጽቡቅ ጌርካ ቅዱስ ሰሓብተይ። የሱስ ክርስቶስ ጎይታ እዩ። ኣሜን። ብምሃብ እምበኣር መድሓኒና የሱስ ክርስቶስ ነዘን ክልተ እዩ ካብ ኣቦኡ ርእይወን። ነዘን ክልተ ካብ ኣቦኡ ቀዲሑ፣ በዘን ክልተ ነገራት ኣነ ተፈቒረ፣ ብክልቲአን ድማ ንኣኻትኩም እንታይ ይገብረኩም ኣለኹ? የፍቅረኩም ኣለኹ። ኣቦ ነቲ ሓደ ወዱ፣ ሓደ ወዱ ክበሃል ከሎ እኮ ብሩኻት ቅድሚኡን ድሕሪኡን የለን። እንኮ እኮ እዩ ዝብሎ። ዋው! ካብ ትርፍኻ ክትህብ ቀሊል ነገር ክኸውን ይኽእል እዩ። ካብ ዘለካ ክትህብ ቀሊል ነገር ክኸውን ይኽእል እዩ። ንገለ ድማ ከቢድ እዩ። ምኽንያቱ ምሃብ ክኸብድ መዓት እዩ። ምሃብ ክኸብድ መዓት እዩ። ሓቀይ ደ? ምሃብ ከቢድ እዩ ብጣዕሚ። ዋላ እቶም ዘለዎም እውን ከምኡ። እግዚኣብሔር ኣቦ ግን ነቲ ሓደ ወዱ፣ ዳትስ ዋይ እኮ እዩ ሃዋርያ ዮሃንስ ካብዚ ዝዓቢ ፍቕሪ የለን ኢሉ። መድሓኒና የሱስ ክርስቶስ ነታ ክልተ ለብጦን ዝሃበት ሰበይቲ ክንእዳ ከሎ ኢና ንርኢ ኣብ ሓድሽ ኪዳን። ብዙሓት ካብ ትርፎም ክህቡ ርእይዎም፣ ንሳ ግን እታ ዘላታ ምስ ሃበት ንኢድዋ። እግዚኣብሔር ይባረኽ። ካብ ኩላቶም ዝበዝሕ ዝሃበት ንሳ እያ ኢሉ። እግዚኣብሔር ይመስገን። ሓደ እዩ፣ ብድሕሪኡ ምንም ነገር የለን። ፍቕሪ ገዲድዎ ሂብና። እግዚኣብሔር ይባረኽ። ሃሌሉያ፣ ኣሜን። የሱስ ድማ ልክዕ ነዚኣ እዩ ገይርዋ። እታ ንዓና ዘፍቀረና ፍቕሪ ዓለም ለኻዊት ፍቕሪ እያ። እታ ፍቕሪ እቲኣ ድማ ንህይወቱ በጃ ሓጢኣት ክትከውን ኣብ መስቀል ብምሃብ ገሊጽዋ። እግዚኣብሔር ይባረኽ። ክብሪ ንእግዚኣብሔር ኣምላኽና ይኹን። ክብሪ ንእግዚኣብሔር ኣምላኽና ይኹን። ስለዚ የሱስ ክርስቶስ ዕዳ ሓጢኣት ናይ ዓለም ኩሉ ኣብቲ መስቀል እንታይ ገይርዋ? ወሲድዎ እዩ። ደይተኸፍለ ነገር የለን። ፍቕሪ ዘይከፈለቶ ወላ ሓደ ዋጋ የብልናን። ፍቕሪ ነገራትና ኩሉ ወዲኣቶ ከፊላቶ እያ። ሃሌሉያ፣ ኣሜን። እምበኣር እንታይ ይደሊ እግዚኣብሔር ካባና? ምንም ነገር ከየጉደለ ኣብቲ መስቀል ነገራትና ከፊልዎ፣ ንሕና ድማ ምንም ነገር ከየጉደልና፣ ምንም ነገር ከየሽረፍና ፍቕርና ክንገልጸሉ ይደሊ እግዚኣብሔር። ኣሜን። እስኪ ከም በሉ ደድሕረይ፣ ነቲ ምንም ነገር ከየጉደለ ፍቕሩ ኣብ መስቀል ዝገለጸለይ፣ ኣነ ድማ ምንም ነገር ከየጉደልኩ ፍቕሩ ክገልጸሉ ተጸዊዐ ኣለኹ። ኣሜን። እግዚኣብሔር ይባረኽ። ስለዚ እንታይ ደኣ ኣሎ እሞ? ዓለም ዋጋ ሓጢኣታ ተኸፊሉ እዩ። ስለምንታይ ደኣ እሞ ዘይደሓነት? ስለምንታይ ደኣ እሞ ዘይመጸት እንተ ደኣ ኢልና፣ ንኣኻትኩም ኣይኮነን፣ ነቶም ብግዳም ዘለኹም ክኸውን እዩ እዚ። እግዚኣብሔር ይባረኽ። እቶም ፍቕሪ ሓቂ ተቐቢሎም ንጎይታ የሱስ ክርስቶስ ከም ግሊ መድሓኒኦም ኣብ ልቦም ዘንገስዎ፣ ንሳቶም ካብ ጸልማት ናብ ብርሃን፣ ካብ ሞት ናብ ህይወት፣ ካብ መርገም ናብ በረኸት፣ ካብ ኩነኔ ናብ ምልኣት ሓርነት እንታይ ኮይኖም እዮም? ተሰጋጊሮም እዮም። ስለዚ ዓለም ክትፈልጦ ዘለዋ ንምድሓና ዝኸውን ፍቕሪ ሓቂ ካብ እግዚኣብሔር ኣቦ ተለቂቑ ተዋሂብዋ እዩ። እንተ ተቐቢልካዮ ከተምልጥ ኢኻ ማለት እዩ። እንተ ዘይተቐቢልካዮ ክትጠፍእ ኢኻ። እንተ ሒዝካዮ ከተምልጥ ኢኻ ማለት እዩ። እንተ ዘይሒዝካዮ ክትጠፍእ ኢኻ። ሃዋርያ ጳውሎስ ከምኡ ኢሉ ኣብ 2 ተሰሎንቄ 2 ምዕራፍ 9ን 10ን፣ እቶም ንምድሓኖም ዝተላእኸ ፍቕሪ ሓቂ ስለ ዘይተቐበልዎ እንታይ ኮይኖም ኢሉ? ጠፊኦም ኢሉ። ከም ዘላታ እታ ጥቕሲ፣ ንምድሓኖም ዝተላእኸ ፍቕሪ ሓቂ ስለ ዘይተቐበልዎ እንታይ ኮኑ? ጠፍኡ። ነቶም ዝቕበልዎ ግን ሌላን ጉሌላን ብዘይብሉ ናይ ሓጢኣት ዋጋ ተኸፊሉ እዩ። ስለዚ ሎሚ ተምልጠሉ መንገዲ እነግረካ ኣለኹ። መገድን ህይወትን ሓቅን የሱስ ክርስቶስ እዩ። ብዘይ የሱስ ክርስቶስ ናብ ኣቦ ክትበጽሕ ኣይትኽእልን ኢኻ። እዚ ግዜ እዚ ድማ ንስኻ ተምልጠሉ ግዜ እዩ። ፍቕሪ ሓቂ ተለቂቑ ኣሎ። ንኹልኻትኩም ድማ ካብ ኣማኑኤል ቤተ ክርስቲያን ዕድመ ንገብር። ንፍቕሪ ሓቂ ተቐቢልካ ክትድሕን፣ ንፍቕሪ ሓቂ ተቐቢልካ ከተምልጥ፣ ንፍቕሪ ሓቂ ተቐቢልካ ካብ ኩነኔ ሓራ ክትወፅእ እግዚኣብሔር ብቓሉ ገይሩ ሎሚ ይዛረበካ ኣሎ። እግዚኣብሔር ይባረኽ። ኣሜን። እቶም ዝተቐበልናዮ ድማ እቲ ንኣና ዝኸውን መልእኽቲ ኣብቲ ፍቕሪ እንታይ ምዃኑ እዩ? ምጽናዕ። እምበኣር ሕሰብዎ። ዮሃንስ እንታይ ኢልና ኣሎ? ኣብ 1 ዮሃንስ 4 ምዕራፍ ፍቕዲ 10 እንተርኢና ከምዚ ዝብል ናይ እግዚኣብሔር ቃል ንረክብ። ኣምላኽ ባዕሉ ስለ ዘፍቀረና ብናይ ሓጢኣትና መተዓረቂ ክኸውን ኢሉ ድማ ወዱ ስለ ዝሰደደልና እምበር ንሕና ንኣምላኽ ስለ ዘፍቀርናዮ ኣይኮነን። ናይ ፍቕሪ ጀማሪ መን እዩ? ዳዊቶም እግዚኣብሔር እዩ። ኣሜን። ኣምላኽ ባዕሉ እንታይ ስለ ዝገበረና? ስለ ዘፍቀረና እምበር ንሕና ስለ ዘፍቀርናዮ ኣይኮነን። ፍቕሪ ክጅመር ከሎ ብኣምላኽ እዩ ተጀሚሩ ኣሕዋተይ፣ ብኣና ኣይኮነን። ከፍቅረና ንዓና ገለ ነገር ጽቡቕ ኣይረኣየልናን። በደለኛታት ከለና፣ ሓጢኣተኛታት ከለና፣ ጸላእቱ እንከለና ኣምላኽ ንዓና እንታይ ገይሩና? ኣፍቂሩና። ብወዱ ኣሚንና ናይ ዘለኣለም ህይወት መታን ክንረክብ ድማ ንወዱ ሰዲድልና። እግዚኣብሔር ይባረኽ። ኣሜን። ስለዚ ናይ ፍቕሪ ጀማሪ መን እዩ? እግዚኣብሔር እዩ። ካብ ርእስና ተበጊስና ንእግዚኣብሔር ከነፍቅሮ ኣይንኽእልን ኢና። እዚኣ ፍለጥዋ። ብዙሕ ግዜ ጸገምና እንታይ ይመስለኩም? ባዕላትና ከነፍቅር ስለ ንጋደል፣ ባዕላትና ክንገብር ስለ ንጋደል፣ ባዕላትና ከነፍቅር ከም ዘይንኽእል ሎማዓንቲ ተማሂርና ክንወፅእ ኢና። ካብ ፍቕሪ ኣምላኽ ተበጊስና ኢና ከነፍቅር ንኽእል። ኣሜን፣ ኣሜን፣ ኣሜን። ካብታ ናቱ ፍቕሪ ተበጊስና ኢና ከነፍቅር እንኽእል ኢለ ተዛሪበ ኣለኹ። ገለ ጽቡቕ ነገር ስለ ዘረኣየልና ወይ ድማ ንኡ ዘብህግ ነገር ስለ ዘለና ኣይኮነን ኣፍቂሩና። ጸላእቱ ከለና፣ ዋው፣ ንጸላኢኻ ዶ ተፍቅሮ ኢኻ? በደለኛታት ከለና፣ ሓጢኣተኛታት ከለናስ እንታይ ገይሩና? ኣፍቂሩና። ስሙ ንዘለኣለም ይባረኽ። ሓንሳብ ዶ ክብሪ ክንህቦ ነቲ ዘፍቀረና ኣምላኽ? ኣሜን። ዮሃንስ እኮ ከምኡ ኢሉ፣ ነቲ ዘፍቀረና ኢሉ፣ ብደሙ ድማ ዝሓጸበና፣ ንእግዚኣብሔር ኣቦ ካህናትን መንግስትን ክንከውን ዝዓደገና፣ ክብርን ምስጋናን ኣምልኾን ውዳሴን እልልታን ጣቕዒትን ይኹን። ሃሌሉያ። ኣፍቂሩና እዩ ኣሕዋተይ፣ ተፈቂርና ኢና። ሃሌሉያ። ካብ ክብሪ ንላዕሊ እንተዝህሉ እውን ምሃብና። ኣታ ተፈቂርካ እኮ ኢኻ፣ ተፈቂርክ እኮ ኢኺ ብኣምላኽ። ሃሌሉያ። ብእግዚኣብሔር ዝተፈቕረ ህዝቢ መን እዩ ከማኻ? እቲ ኩሉ ዝኽእል ኣፍቂርና። ሃሌሉያ። ኣሜን። ከመይ ገይሩ ይፍቂርና እንድሕር ኢልና ሓቲትና፣ ምሕረት ገይሩ፣ ምሕረት ገይሩ። እቲ ብምሕረት ሃብታም ዝኾነ ኣምላኽ ብኣኣ በቲ ዓባይ ፍቕሩ ገይሩ እንታይ ገይሩና? ኣፍቂሩና። ምሕረት ገይሩ ይፍቂርካ። ምሕረት ጌርካ ኣፍቅሮ ንሓውካ። ሕድገት ገይሩ ይፍቂርካ። ሕድገት ጌርካ ኣፍቅሮ ንሓውካ። ኣሜን ኣሜን። ከባድ ኣይኮነትን፣ ቀላል እያ። እግዚኣብሔር ይባረኽ። ካብ ፍቕሪ ኣምላኽ እንድሕር ተበጊስካ ነገር ኩሉ እንታይ እዩ? ቀሊል እዩ። ብዘይ ብኣይ ሓንቲ ነገር ክትገብሩ ኣይትኽእሉን ኢኹም ኢልና። ብኡ ግን ኩሉ ነገር ክንገብር፣ ኣሜን ኣሜን። ብዘይ ብኡ ሓንቲ ነገር ክገብር ኣይክእልን እየ በሉ። ብኡ ግና ኩሉ ነገር ክገብር እኽእል እየ በሉ። ኣሜን። ብዘይ ብኡ ምንም ነገር ክግበር ኣይከኣልን እዩ። ብኡ ግን ክግበር ዘይከኣል ነገር የለን። ንዝኣምን፣ ንዝኣምን፣ ንዝኣምን። ኣሜን። ሃሌሉያ። ስለዚ እምበኣር ኣብ ቀዳማይ ዮሃንስ 4:19 እንተርኢና ከምዚ ዝብል ናይ እግዚኣብሔር ቃል ንረክብ። ንሱ ቅድም ኣፍቂርና እዩ እሞ ንሕና እውን ነፍቅር ኢና። ቅድም መን ኣፍቂሩ? ንሕና ኸ ከነፍቅር ንኽእል ዲና? ኣርጊጽና ንኽእል ኢና። ኣሜን። እግዚኣብሔር ኣቦ ኣፍቂርና ጥራይ ዘይኮነ ድማ ኣሕዋተይ፣ ኣፍቂርና ጥራይ ኣይኮነን። እግዚኣብሔር ኣፍቂርና ጥራይ ኣይኮነን። ኣፍቂርና ጥራይ ኣይኮነን። ከነፍቅር ክንክእል ሲ እታ ናቱ ዝኾነት መለኮታዊት ፍቕሪ ብመንፈስ ቅዱስ ኣቢሉ ናባና እንታይ ገይርዋ? ኣሜን። ኣነ በሉ ተፈቂረ ጥራይ ደይኮነ ኣምላኻዊ ፍቕሪ ተማቒለ እየ። ኣሜን። እዋ ካብ ፍቕሩ ስለ ዝመቐለና ከነፍቅር ኣዚዝና። ተማቐልቲ ናይ ፍቕሩ ስለ ዝኾንና ከነፍቅር ተኣዚዝና ኣለና ማለት እዩ። እግዚኣብሔር ይባረክ። እሞ ተቐዳመይቲ ትእዛዝ ዓይነይቲ ኢልና እንድሕር ርኢናያ ኣብ ማሪቆስ 12:30 ዘላ እያ። ንእግዚኣብሔር ኣምላኽካ ብምሉእ ልብኻ፣ ብኩሉ ነፍስኻ፣ ብኩሉ ሓሳብካ፣ ብኩሉ ሓይልኻ እንታይ ግበሮ? ኣፍቅሮ። እዚኣ ተቐዳመይቲ ትእዛዝ እያ። ከምታ ዝበልኩኹም ናይ ፍቕሩ ተማቐልቲ ስለ ዝኾንና ከነፍቅር እንታይ ገይሩና? ኣዚዙና። እግዚኣብሔር ይባረክ። ስለዚ ከነፍቅር ንጽገም ዳዊቱ? ንሓውካ ከተፍቅሮ ትጽገም? ኣይትጽገምን ኢኻ። ብዙሓት ትጽገሙ ሰባት ኣለኹም። ሎማዓንቲ ግን ተፈዊስኩም ክትወፁ ኢኹም። ኣሜን። ተፈዊስኩም ክትወፁ ኢኹም። ምስ በደሉ፣ ምስ ሓጢኣቱ፣ ምስ ድኽመቱ ብኣምላኻዊ ፍቕሪ ከተፍቅርዎ ኢኹም ንሓውኩም። ኣሜን ኣሜን። ጽልኢ ክንቀል ኢሎም መዓንቲ ካብ ማእኸልና፣ ቅንኢ ክንቀል እዩ ካብ ማእኸልና። ኣሜን። ክንቀል እዩ። ኣቦ ዘይተኸለ ዘበለ ኩሉ ሎም መዓንቲ ክንቀል እዩ። እግዚኣብሔር ይባረክ። ሃሌሉያ ሃሌሉያ። ኣሜን። እናተምሃርና ከለና ዝንቀል ነገር ኣሎ። ብእምነት ጥራይ ንስማዕ ኣሕዋተይ። ዝንቀል ነገር ክህሉ እዩ ካብ ውሽጥና፣ ዝትከል ነገር ድማ ክመጽእ እዩ ናባና። እግዚኣብሔር ይባረክ። ስለዚ እታ ቀዳመይቲ ትእዛዝ እንታይ እያ? ንእግዚኣብሔር ኣምላኽካ ብኩሉ እንትናኻ ማለት እዩ። እዚ ማለት እንታይ ማለት መስለኩም? ከምቲ ቅድም ኢለ ዝበልክዎ ከየጉደለ ኣፍቂርካ ከየጉደልካ ኣፍቅሮ። ንስጋኻ ህያው ቅዱስ ንኣምላኽ ባህ ዘብል መስዋዕቲ ጌርካ ምቕራብ። ትማል ዓርቢ ንጽሊ ነርና። ንሱ ብምልኣት ክገዝኣና፣ ንሱ ብምልኣት ክወርሰና፣ ንሱ ብምልኣት ክቆጻጸረና፣ ናቱ ጥራይ ክንከውን። ኣሜን። እግዚኣብሔር ይባረክ። ናቱ ጥራይ ክትከውን እታ መንገዲ ፍቕሪ እያ። ብዘይ ፍቕሪ ንዑ ጥራይ ክትከውን ኣይትኽእልን ኢኻ። ንፍትሒኖ እንተይ ዘይፈትዋ ነይረ፣ ፍትሒኖ እንተይ ዘይትፈትወኒ ብሓደ ክንከውን ንኽእል ኢና። ፈጺምካ ደይከኣል ነገር እዩ። ንሰብኣይን ሰበይትን ተጣምሮም መን እያ? ፍቕሪ። ንዓናን ንኣምላኽን እተጣምረና ድማ እንታይ እያ? ፍቕሪ እያ። እግዚኣብሔር ይባረክ። ሎሚ እግዚኣብሔር ይመስገን ጥቡቕ ዝኾነ ዝምድና ምስ ኣምላኽ ክህልወና እግዚኣብሔር ይባረክ። ኣሜን። ስለዚ ቀዳማይ፣ I mean፣ ኣብ ዮሃንስ 14:21 እንተርኢና ድማ እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ዘፍቀረኒ። መን? ምሳይ ስበኩ። ትእዛዛተይ ዘለዎ እሞ ዘፍቅሮ ንሱ እንታይ ይገብረኒ? የፍቅረኒ። ዝሕልዎ ንሱ የፍቅረኒ። ኣቦይ የፍቅሮ እዩ፣ ኣነ ድማ የፍቅሮ እየ። ምስ በለ ርእሰይ ድማ ይገልጸሉ። እግዚኣብሔር ይባረክ። ኣብ ፍቕሪ ኣምላኽ ክትጸንዕ ከለኻ ዝኸውን ነገር ኣሎ። እግዚኣብሔር እንታይ ይገብረካ? ርእሱ ይገልጸልካ፣ ህላውነቱ ይገልጸልካ፣ ክብሩ ይገልጸልካ፣ ሓይሉ ይገልጸልካ። ምምልላስካ ኩሉ ኣብ ህላውነት ኣምላኽ ይኸውን። ኣሕዋተይ፣ ተሓድሶ ክመጽእን ተሓድሶ ክዕቀብን ዝኽእል ብመንገዲ ፍቕሪ ጥራይ። ኣብ ፍቕሪ እንድሕር ኣሊኻ ኩሉ ሳዕ ዝተሓደሰ ህይወት ኣለካ። ምኽንያቱ እግዚኣብሔር መዓልታዊ እዩ ርእሱ ዝገልጸልካ። ህላውነቱ ይገልጽ፣ ክብሩ ይገልጽ፣ ሓይሉ ይገልጽ፣ ጸጉኡ ይገልጽ፣ ቅብኣቱ ይገልጽ፣ ምስጢራቱ ኩሉ እንታይ ይገብር? ይገልጽ። ሎሚ እንታይ እዩ ጸገምና? ህልውና ኣምላኽ ዘይንርኢ ኢልና እንድሕር ሓቲትና፣ ካብ ፍቕሪ ጎዲልና ስለ ዘለና ጥራይ። ካብ ፍቕሪ እንድሕር ጎዲልካ ክብሪ ኣምላኽ ክትርኢ ኣይትኽእልን ኢኻ። እቶም ዘፍቅርዎ ናብ ላዕሊ ናብቲ ኸረን ምስኡ ምስ ደየቡ ሲ፣ ኦ፣ ንሕና ኣብዚ ምዃን ምሳኻ ይሕሸና፣ ካብዚ ኣይንወርድን። ፍቕሪ ካብ በረኽትኻ ክትወርድ ኣይትገብረካን እያ ኣሕዋተይ። ፍቕሪ ኣብ በረኽቲ ክትመላለስ እያ ትገብረካ። ኖ፣ ንዓይ ካብዚ ምውራድ ጽቡቕ ኣይኮነን። ኩሉ ሳዕ ኣብዚ ምንባር ንዓይ ይሕሸኒ ዝብል ምርጫ ክትመርጽ ትገብረካ። መን? ፍቕሪ። እግዚኣብሔር ይባረክ። ስለዚ እቲ ትእዛዛተይ ዘለዎ እሞ ዝሕልዎ ንሱ እዩ ንዓይ ዘፍቅረኒ። ኣቦይ ድማ የፍቅሮ፣ ኣነ እውን የፍቅሮ እየ፣ ርእሰይ ከኣ ይገልጸሉ ኢሉ። እግዚኣብሔር ይባረክ። ስለዚ ትእዛዛቱ ብምሕላው ኣብ ፍቕሩ እንተጸኒዕና ክብሪ ኣምላኽ ኣባና እንታይ ይኸውን ማለት እዩ? ይግለጽ። ስለዚ እታ ቀዳመይቲ ትእዛዝ ንእግዚኣብሔር ኣምላኽካ ብምሉእ ልብኻ እንታይ ምግባር እዩ? ምፍቃር። ትእዛዛት ባዕላትና ክንፍጽም ኣይንኽእልን ኢና። ሓደ ነገር ክነግረኩም ሎሚ፣ ንቓል ኣምላኽ ክትገብርዎ ባዕልኻትኩም ኣይትጋደሉ፣ ኣይትጋደሉ። ባዕልኻ ክትእዘዞ፣ ባዕልኻ ክትፍጽሞ፣ ኖ፣ ኖ። መድሓኒና የሱስ፣ ቃል ኣምላኽ መጽሓፍ ቅዱስ እንታይ ኢሉና? ሕግን ነቢያትን ኣበይ ኣትዩ ኣሎ? ኣበይ ኣትዩ ኣሎ? ኣብ ፍቕሪ። ፍቕሪ እንታይ እያ? መደምደምታ ትእዛዝ እያ። ስለዚ ንፍቕሪ እንተ ደኣ ለቢስካያ፣ ኣብ ፍቕሪ እንተ ደኣ ጸኒዕኻ፣ ንሕጊ እንታይ ጌርካዮ ኣለኻ? ፈጺምካዮ ኣለኻ። ፍቕሪ ማእሰር ኩሉ እንታይ እያ? ፍጻሜ እያ። ብሉይ ኪዳን ናይ ምግባር ናብራ እዩ ነይሩ። ኣሕዋተይ፣ ክገብሩ ይከኣሉን ንየሱስ ክመጽእ ተገይሩ ማለት እዩ። ሎሚ ድማ ባዕላትና ክንገብር ንጸዓር እንድሕር ኣሊና ኮይንና ተጋጊና ኣለና። ክንጸዓር ኢና ክንነብር እምበር ክንወጽእ ኣይንኽእልን ኢና። ንቓል ኣምላኽ ክንእዘዞ፣ ንቓል ኣምላኽ ክንገብሮ ዘኽእለና መለኮታዊ ሓይሊ ጸጋ ናባና ተለቂቑ እዩ። ኣሜን፣ ኣሜን። ነቲ ውሽጥኻ ዘሎ ጸጋ ምብርባር ጥራይ እዩ ዘድልየና። ነቲ ውሽጥኻ ዘሎ ፍቕሪ ምቅጻል ጥራይ እዩ ዘድልየና። ብፍቕሪ እንድሕር ተቓጺልካ፣ ዋ፣ ብፍቕሪ እንዳነደድካ ሲ ንፍትሒኖ ክትብድላ እከኣል እዩ? ኣይከኣልን እዩ። እታ ፍቕሪ ትነድድ እንድሕር ኣልያ ኮይና ክትብድል ፈጺምካ ኣይትኽእልን ኢኻ። ካብ ፍቕሪ እንድሕር ጎዲልካ ኢኻ ትብድል፣ ወይ ካልእ ኣፍቃሪ እንድሕር ጌርካ ኢኻ ትብድል እምበር፣ ምስቲ ሓቀኛ ኣፍቃሪ እንድሕር ተላጊብካ ክትብድል ፈጺምካ ኣይትኽእልን ኢኻ። እግዚኣብሔር ይባረክ። ስለዚ ብርእስና ክንገብሮ ንኽእል ነገር ስለ ዘየለ፣ ኣብ ጸጋ ኣምላኽ ክንውከል፣ ብጸጋ ምንባር ክንለማመድ፣ ካብ ጸጋ ከይንጎድል ድማ ክንጥንቀቕ። ምኽንያቱ ካብ ጸጋ ክትጎድል ከለኻ ርዱእ እዩ። እግዚኣብሔር ይባረክ። ኣሜን። ርዳእና ኣሎ? ክንደየኖ ተረዲእኩም? ዝተረድኦ ተሳጊረ ክወፅእ፣ እግዚኣብሔር ይባረክ። ዘይተረዳእኩም ድማ ከም ከልቢ እቲ ስጋ ምስ ጸገበ እንታይ ይገብሮ መስለኩም? ይቐብሮ እሞ ድሓር ኣብ ዝጠመየሉ ሰዓት መፂኡ ፍሒሩ እንታይ ይገብሮ? ይበልዖ። ሕጂ እንተይ ዘይተረዲእኩም ቀቢርኩም ሞ ጽንሑ፣ ምስ በሰለ ክርዳእኩም እዩ። ኣሜን፣ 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 ኣሜን። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ስለዚ ቅዱሳን፣ በቲ ብመንፈስ ቅዱስ ኣቢላ ናባና ዝፈሰሰት ፍቕሪ፣ ኣብዛ ፍቕሪ እዚኣ ብምጽናዕ ንእግዚኣብሔር ብኹለንትናና ከነፍቅሮ ንኽእል ኢና ማለት እዩ። እግዚኣብሔር ይመስገን። ንቓሉ ክንእዘዝ፣ ንቓሉ ክንፈርሕ፣ ብቓሉ ክንርዕድ፣ ብቓሉ ክንሽበር፣ ብህይወት ክንመላለስ ዘኽእለና ኣምላኻዊ ሓይሊ ኩሉስ እንታይ ኮይንና ኢና? ተዋሂብና ኢና። ጴጥሮስ ከምኡ ኢሉ፣ ብህይወት ዘንብረናን ንኣምላኽ ክንፈርሕ ዝገብረና፣ ብቅድስና ክንነብር ዝገብረና ኣምላኻዊ ሓይሊ ተዋሂብና ኢሉ። ዘይተዋሃበና ነገር የለን፣ ዘይተጠቀምናሉ ግን ብዙሕ። ስለዚ ነቲ ዝተዋሃበና ሎሚ ክንጥቀመሉ ኢና። እግዚኣብሔር ይባረኽ። ክንደየኖት ኢና ብፍቕሪ ተቓጺልና ክንወጽእ ሎማዓንቲ? ኢድኩም ኣልዕሉ። ብፍቕሪ ተቓጺልና ነዲድና። ሃሌሉያ። ሃል ሃል ትብል ፍቕሪ ሒዝና ኢና ክንወጽእ። ኣሜን። የሱስ ክርስቶስ ጎይታ እዩ። ምዃባና ዝድለ ደኣ እንታይ እዩ? ብምሉእ ሓይልና ከነፍቅሮ፣ ብኹለንትናና ክንግዝኦ፣ ንቓሉ ክንእዘዝ እንድሕር ኮይኑሲ፣ ካባና ዝድለ ደኣ እንታይ እዩ እንድሕር ኢልኩምኒ፣ ቀዳመይቲ ምውሳን። ምውሳን። ክንውስን ክንክእል ኣለና። ናይ ውሳኔ ሰባት ክንከውን ኣሎና። ኣሜን። ምሕላን። ዳንኤል እኮ እሳ እኮ እዩ ገይሩ። ብብልዒ ንጉስ ከይረክስ እንታይ ገይሩ? ሓሊኑ። ካብ ቃል ኣምላኽ ወጻኢ ከይንነብር ክንሕልን ክንክእል ኣሎና። ኣሜን። ወኣምላኽ በሉ። ሎማዓንቲ ካብ ቃልካ ወጻኢ ከይነብር እውስን ኣለኹ። ኣሜን። ክትውስን ከለኻ ጸጋ ኣምላኽ ንውሳኔኻ እንታይ ይገብሮ? የጽንዖ። ኣሜን። ክትሕልን ከለኻ ናይ እግዚኣብሔር ጸጋ ነቲ ዝሓለንካዮ ክትገብር መጺኡ ይድግፈካ። እንታይ ድዩ ትርጉሙ ጸጋ ኣምላኽ? ንስኻ ክትገብሮ ዘይትኽእል ከግብረካ ዝኽእል ካልእ መለኮታዊ ሓይሊ እኮ እዩ። ብርእስኻ ክትገብሮ ዘይትኽእል ነገራት ንሱ ግን እንታይ ዘግብረካ? ውሳኔ ግን ናትካ እዩ። ምርጫ ግን ናትካ እዩ። ምድላይ ግን ናትካ እዩ። ድለ ጥራይ ድለዩ ኢልና ኣሎ። ምውሳን ናትና እዩ ኣሕዋተይ፣ እግዚኣብሔር ይባረክ። እምበኣር እታ ካልኣይቲ መለክዒት ንኣምላኽ ዘለና እታ ቀዳመይቲ እንታይ ኢልና ኣለና? ምእዛዝ በሉኒ። እታ ንኣምላኽ ዘላትና ፍቕሪ መለክዒኣ እንታይ እያ? ምእዛዝ። ግበር እንድሕር ኢልካ፣ ሰበይቲ ዝለኣኸቶ ሲ ኣንበሳ ኣይፈርሕን ይብልዎ። ስለ ዘፍቀረ እኮ እዩ። ስለ ዘፍቀረ ኣይፈርሕን እዩ። በቃ ኣምጻያ እንድሕር ኢላቶ እንዳ ዘይእቶ ኣትዩ ኸይዱ። ፍቕሪ እንድሕር ኣልዩ ነቲ ዘፍቀረካ ምላሽ ክትህብ ዋው ድሕር ኣይትብልን ኢኻ። ግበራ እንድሕር ኢልካስ ሕራይ። ኣብርሃም ኣቤት፣ ኣቦኻ፣ ኣዴኻ፣ ዓሌትካ፣ ስድራኻ፣ ዘዕበየካ፣ ዘውለደካ፣ ኩሉ ነገር ሓዲግካሲ ናብታ ኣነ ዘርእየካ ምድሪ ቢልካ እንታይ ግበር? ሕራይ። ፍቕሪ ሕራይ እያ ትብል ኣሕዋተይ። ኣሜን። ሕራይ ወፂ። እዛ ፍቕሪ እዚኣ ብዘይ ቅድመ ኩነት ምድራዊ ነገር ሓዲግካ ንሰማያዊ ነገር ክትነብር ትገብረካ። እግዚኣብሔር ይባረክ። ምርጫኻ ሓዲግካ ምርጫ ኣምላኽ፣ ውሳኔኻ ሓዲግካ ውሳኔ ኣምላኽ፣ ራእይኻ ገዲፍካ ራእይ ኣምላኽ ክትገብር ትገብር ፍቕሪ እያ ኣሕዋተይ። እንታይ ገድሽና ንጻዕር ዘይነፍቅር? ካብ ፍቕሪ ዝጥዕም ነገር ኣሎ? ኣታ ፍቕሪ ክጥዕም መዓት እዩ። ዋው! ጽልኢ ድማ፣ ውው! ጽልኢ፣ ስቓይ፣ ቃንዛ። ፍቕሪ ክጥዕም መዓት እዩ ኣሕዋተይ። ፍቕሪ ምስ ኣምላኽ፣ ፍቕሪ ምስ ሓውካ፣ ዋው! ኣዝዩ እዩ ጥዑም። ኣይንጻዕር፣ ኣይንጋደል። እታ መንገዲ ሓንቲ እያ፣ ንሳ ድማ መገዲ ፍቕሪ። እንተተፈቒርና፣ እንተፍቂርና፣ ኣብ ህልውና ኣምላኽ ክንነብር ኣይጽግመናን እዩ። ክብሪ ኣምላኽ ሽዑ ማእኸልና ተገሊጹ ክንርኢ ኢና። የሱስ ክርስቶስ ጎይታ እዩ። እምበኣር እታ ካልኣይቲ መለክዒት ድማ ንኣምላኽ ዘለና ፍቕሪ እንገልጸሉ እንታይ እያ እንድሕር ኢልኩምኒ? ምስ ተፍቅሮ ሰብ፣ ምስ ትፈትዎ ሰብ ግዜ ተሕልፍ ዶ? ግዜ ተሕልፍ ኢኻ። ሕጂ በቲ ትህቦ ግዜ እያ ትልካዕ። ትህቦ ዲኻ ግዜ ነቲ ፈቲኻዮ ዘለኻ? ኣለካ ድዩ ምስኡ ተሕልፈሉ ግዜ፣ ተዕልለሉ ግዜ፣ ትራኸበሉ ግዜ? ኣለካ ድዩ የብልካን? ኣፍቅረኪ እየ እናበልካ ግዜ ደይትህባ እንድሕር ኮንካ፣ ኦ፣ ተጋጊኻ ኣለኻ። ሃባ ንሰበይትኻ ግዜ። እኹል ግዜ ትደሊ እያ ሰበይቲ። ኣሜን። ኣፍቅረኪ እየ፣ እፈትወኪ እየ እናበልካ ግዜ ንሰበይትኻ እንድሕር ደይብልካ፣ እታ ፍቕሪ ጎደሎ እያ። ንኣምላኽ ድማ ልክዕ ከምኡ። ንኣምላኽ ድማ ልክዕ ከምኡ። ሮሜ 5ይ ምዕራፍ ደጋጊምና ክንገልጾ ጸኒሕና። ድኹማት ከለና፣ በደለኛታት፣ ሓጢኣተኛታት ከለና እንዲ ፍቂርና፣ ኣፍቂርና ጥራይ ድማ ስቕ ኣይበለን። ፍቕሪ ኣምላኽ ብመንፈስ ቅዱስ ኣቢላ ናባና ክትፈስስ ገይርዋ። እታ ተስፋ ድማ ኣይትሕፍርን እያ ኢሉ። እግዚኣብሔር ይባረክ። ኣብዚ ሓደ ሕቶ ሓትት ነይረ። ኣየነይቲ ፍቕሪ እያ ብመንፈስ ቅዱስ ኣቢላሲ ናብ ልባትና ዝፈሰሰት ኢለ ምስ ሓተትኩ፣ እቲ መልሲ ሓደ እዩ። ኣብ መንጎ እግዚኣብሔርን ኣዳምን ዝነበረት ፍቕሪ፣ ኣብ መንጎ ኣዳም፣ ኣብ መንጎ እግዚኣብሔር ዝነበረት ፍቕሪ ብምኽንያት ውድቀት እንታይ ኮይና? ፈሪሳ እያ። ቅድሚ ውድቀት ግን እኹል ዝኾነ ግዜ ነይርዎም፣ ዘዕልልሉ ግዜ ነይርዎም፣ ዝዘራረብሉ ግዜ ነይርዎም፣ ድምፂ ዝስምዓሉ ግዜ ነይሩ። ኣሕዋተይ፣ ምድሪ ዋግዋጎ ምስ ኮነ፣ እግዚኣብሔር ናብ ገነት ኤደን ይመጽእ እሞ ምስ ኣዳም እንታይ ይገብር ነይሩ? የዕልል ነይሩ፣ ይዘራረብ ነይሩ። ከም ኣመሉ ድማ እግዚኣብሔር ብጣዕሚ እንዲ ዘፍቅረና፣ ከም ኣመሉ ክዕልል ኢሉ ምስ መጸሲ፣ እቲ ሓቀኛ ኣፍቃሪኦም፣ እቲ እሙን ኣፍቃሪኦም፣ እቲ ፈታዊኦም ምስኣታቶም ግዜ ክሕልፍ፣ ምስኣታቶም ክዕልል ኢሉ ምስ መጸ፣ ዝገርም እዩ። ሄዋን ሓድሽ ኣፍቃሪ ሒዛ ጸኒሓቶ። ሓድሽ ኣፍቃሪ፣ ምስ ሓድሽ ኣፍቃሪ፣ ምስ መታለሊ፣ መታለሊ እኮ እዩ፣ ኣታሊልዋ፣ ኣታሊልዋ፣ ምሳይ ምዕላል ሕሸኪ ኢልዋ። ሓድሽ ፍቕሪ፣ ጋሻ ዝኾነ ፍቕሪ እንተመጸስ ስኢንዎም ኣቦቶም። ኣዳም ኣበይ ኣለኻ ኢሉ። ፈሪሐ፣ ጥራየይ ኮይነ ተሓቢአ። ድሮ ሓድሽ ኣፍቃሪ ገይሮም፣ ምስቲ ሓድሽ ኣፍቃሪ ተላልዮም፣ ንሱ ድማ መታለሊ እዩ፣ ኣታሊሉ ትእዛዝ እንታይ ገይርዎም? ኣፍሪስዎም። ዝገርም እዩ። ገነት ኤደን ቅድሚ ውድቀት ናይ ሰላም ቦታ፣ ናይ ፍቕሪ ቦታ፣ ናይ ሓጎስ ቦታ፣ ናይ ምግዛእ ቦታ፣ ናይ ምፍራይ ቦታ፣ ናይ ስልጣን ቦታ፣ ናይ ሓይሊ ቦታ፣ ድምፂ ኣምላኽ ንሓድሕዶም ዝሰማምዕሉ ቦታ እዩ ነይሩ። ድሕሪ ውድቀት ግን ገነት ኤደን ናብ ምንታይ ተቐይሩ? ናይ ፍርሒ ቦታ ኮይኑ፣ ናይ ምህዳም ቦታ ኮይኑ፣ ናይ ምሕባእ ቦታ ኮይኑ። ኣሕዋተይ፣ ስለምንታይ እንድሕር ኢልኩምኒ፣ ፍቕሪ የለን። ፍቕሪ ተጠሊማ። ስለዚ ፍርሒ ክህሉ ናይ ግድን እዩ። እቲ ብፍቕሪ ፍጹም ኣብኡ ፍርሓት የለን። ፍቕሪ ድማ እንታይ እያ ትገብር ኢሉ? ስቓይ እያ ተምጽእ ኢሉ። ፍጽምቲ ፍቕሪ ግን ንፍርሓት እንታይ ትገብራ? ተባርራ። ቅዱሳን፣ ፍርሒ እንታይ እዩ ደምጽእ? ስቓይ። ካብ ፍቕሪ እንድሕር ጎዲልካ፣ ኢፍ እንዳምጻኻ ኢኻ ትሳቐ። ከምዚ እንተኾነኸ፣ ከምዚ እንተኾነኸ፣ ከምዚ እንተኾነኸ፣ ገና ከይኮነ ከሎ ኢፍ እናምጻኻ ኣብ ስቓይ። እምበኣር፣ ካብ ፍቕሪ ምጉዳል ኣብ ፍርሒ ምዃን ስቓይ ከተምጽእ ከላ፣ ኣብ ፍቕሪ ምንባርን ምምልላስን ግን ገና ከይኮነ ከሎ እንታይ እያ ተምጽእ? እንታይ እያ ተምጽእ ዳዊቶም? ምስጋና። እግዚኣብሔር ይባረኽ። ኣሜን። ከይኮነ ከሎ ምዝማር ኢልካ ሽዑ ኢኻ ትዝምር። ከይኮነ ከሎ ጀምረለይ እስኪ። ከይኮነ ከሎ ምዝማር፣ ከይኮነ ከሎ ምዝማር፣ ከይኮነ ከሎ ምዝማር፣ ከይኮነ ከሎ ምዝማር፣ ኣላሚድዋ ንነፍሰይ፣ ኣላሚድዋ፣ ኣላሚድዋ ንነፍሰይ፣ ኣላሚድዋ፣ ኣላሚድዋ ንነፍሰይ፣ ኣላሚድዋ፣ ኣላሚድዋ ንነፍሰይ፣ ኣላሚድዋ። ኣሜን፣ ኣሜን፣ ኣሜን። ሓደ ግዜ እስራኤላውያን ግዝፊ ናይ ጎልያድ ምስ ረኣዩ፣ ጎልያድ ድማ ለይትን ቀትርን እናመጸ፣ "ባሮተይ ክገብረኩም እየ፣ ክገዝኣኩም እየ፣ ኣይትኽእሉንን ኢኹም፣ ዝኽእለኒ እንድሕር ኣሎ ሓደ ስደዱ" እናበለ ከፈራርሖም ምስ ጀመረ፣ ኣብ ትሕቲ ስቅያት እዮም ኣትዮም። ኣሕዋተይ፣ ገና ከይተሰዓሩ ከለዉ ሲ፣ ገና ኣብቲ ውግእ ከይኣተዉ፣ ከይተሰዓሩ ከለዉ ስቅያት። ሎሚ ከይኮነ ከሎ ትሳቐ ሰብ እንድሕር ኣሊኻ፣ እግዚኣብሔር ብቓሉ ገይሩ ከጋላግለካ እዩ። ከይኮነ ከሎ ትሳቐይ እንድሕር ኣለኺ፣ ኢፍ እንተመጸኒ እናበልካ ትሳቐ ሰብ፣ ብኢየሱስ ክርስቶስ ስም ፈውሲ ይምጻእ ናባኻ። ፈውሲ ይምጻእ ናባኺ። ኣሜን። ድሓር ሓደ መጺኡ፣ እግዚኣብሔር ይባረኽ። እስራኤላውያን ኣብ ስቅያት ከለዉ እግዚኣብሔር ሓይለይ የፍቀረካ እየ ዝብል ናይ ፍቕሪ ሰብ መጺኡ። ሃሌሉያ። ዕርደይ ኢኻ፣ ደጀነይ ኢኻ፣ ምድሓነይ ኢኻ፣ ዋልታይ ኢኻ፣ ቀርኒ ምድሓነይ ኢኻ ዝብል ናይ ፍቕሪ ሰብ ዳዊት መጺኡ። ሃሌሉያ። ኣሜን። ናይ ፍቕሪ ሰብ መጺኡ ኣሕዋተይ። ዋ ነጊሮሞ፣ ከምዚ እንዳለ ሳቐየና ኣሎ ኢሎሞ። ዋ ከይኮነ ከሎ ትሳቐዩ፣ ከይኮነ ከሎ ኣነ ዘየዘምረኩም ኢልዎም። እቲ ኩሉ ዝኽእል ምሳይ እዩ፣ ሎማዓንቲ ክዝርረካ ኢልዎ። ሃሌሉያ። ገና ናብ ውግእ ከይኣተዉ ከለዉ፣ ኣሜን። ገና ውግእ ከይተጀመረ ከሎ ንስኻ መን ኢኻ ኢልዎ። ንእግዚኣብሔር ጎይታ ሰራዊት ተባጭወሉ ዘለኻ፣ እቲ ኩሉ ዝኽእል ኣምላኽ ምሳይ ኣሎ። ርእስኻ ክትቁረጽ እያ። ሎሚ ርእስኻ ንኣሞራታት ሰማይ ክወሃብ ኢልዎ። ሃሌሉያ። ኣሜን። ዋው፣ ኣምላኽ ምሳይ ኣሎ ዝብል ከይኮነ ከሎ እዩ ዝዝምር። ኣሜን። ኣማኑኤል ኣሎ ምሳይ እስኪ በሉ። ኣማኑኤል ኣሎ ምሳይ። ሃሌሉያ። ብኢየሱስ ክርስቶስ ስም ሓርነት ናብ ህዝብኻ እውጅ ኣለኹ እግዚኣብሔር ኣቦ። ብጎይታ ብኢየሱስ ክርስቶስ ስም ሓርነት ክኾነሉ ነዚ ህዝቢ ጸልይ ኣለኹ። ኣሜን። ኣሜን። ካብ ስቅያት ሓራ፣ ካብ ስቅያት ሓራ። ዋው፣ ንኹላትና ሒዝና ዘሎ ነገር እኮ እዩ። ንኹላትና ሒዝና ዘሎ ነገር እኮ እዩ። እግዚኣብሔር ደንኪልዎ ኣሎ ሎማዓንቲ። ኣሜን። ተደንኪሉ ኣሎ። ሃሌሉያ። ብደቅኻ ገና ከይኮነ ከሎ ክትሳቐ፣ ጽባሕ ከምዚ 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 እንተኾነ ኣብ ስቅያት ክትነብር ይገብረካ። ሓደ ሓውና እግዚኣብሔር ዘይብሉ ንጽባሕ ኣይትቀልቀላ ኢሉ። ጽባሕ ናይ ኣምላኽ እያ። ኣሜን። ብዘይ እግዚኣብሔር ንጽባሕ እንታይ ትግበርዋ? ኣይትቀልቀልዋ። ብዘይ ጽባሕ ንእግዚኣብሔር እንድሕር ተቐልቂልካያ ኣብ ስቅያት ኢኻ ትነብር። ኣሜን። ሎሚ እስኪ እግዚኣብሔር ምሳይ ኣሎ በሉ። ኣሜን። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ስለዚ ፍቕሪ ኣምላኽ ብመንፈስ ቅዱስ ናባኻ እንተፈሲሳ ምስ ኣምላኽ ግዜ ከተሕልፍ ናይ ግድን እዩ። ክንደየኖት ንኸውን እግዚኣብሔር ከም ልማዱ ኣብቲ ናይ ጸሎት ቦታና ከዕልለና መጺኡ እዩ ዝስእነና። ክንደየኖት ንኸውን እግዚኣብሔር ብቓሉ ከዕልለና መጺኡ ኣብቲ ናይ ቃል መሰዊኢና ዝስእነና። ክንደየኖት ኢና ሎማዓንቲ በዚ ነገር እዚ ተታሒዝና ዘለና ኣሕዋተይ። እግዚኣብሔር እሙን እዩ፣ ኣፍቂርና እዩ፣ የፍቅረና ኣሎ፣ ንዘለኣለም ድማ ከፍቅረና እዩ። ኣሜን። ነገር ግን ከም ኣዳም ተሳኢንና ዘለና ብዙሓት ኢና። ሎሚ እግዚኣብሔር ደልዩ ክረኽበካ እዩ። ፍቕርኻ ክትሕደስ እያ፣ እግዚኣብሔር ደልዩ ክረኽበካ እዩ። ፍቕርኺ ክትሕደስ እያ፣ እግዚኣብሔር ደልዩ ክረኽበኪ እዩ። ኣብ ጸሎት እንድሕር ደየሊኻ፣ ኣብ ቃል ኣምላኽ እንድሕር ደየሊኻ፣ ፍቕርኻ እንታይ ኮይና ኣላ? ጎዲላ ኣላ፣ ወሓጣ፣ ወሓጥ እያ። ኣሜን። ምኽንያቱ ምስ እግዚኣብሔር ሕብረት ዝህልወና ብመንገዲ ጸሎትን ብመንገዲ ቃል ኣምላኽን ጥራይ እዩ። ብጸሎት እዩ ዝዛረበና እግዚኣብሔር፣ ብቓሉ ገይሩ ድማ እዩ ዝዛረበና እግዚኣብሔር። ኣሕዋተይ፣ ንጸሎት ተገዲድካ ትመጽእ እንድሕር ኮንካ፣ ቃል ኣምላኽ ከተንብብ ተቓሊስካ ተንብብ እንድሕር ኮንካ፣ ክትመሃር ጻዕሪ ዘድልየካ እንድሕር ኮይኑ፣ ፍቕርኻ እንታይ ኮይና ኣላ? ጎዲላ ኣላ። ብጎይታ ብኢየሱስ ክርስቶስ ስም ፍቕርኹም ትተሓደስ። ብኢየሱስ ክርስቶስ ስም ፍቕርኹም ትተሓደስ። ኣሜን። ጥቕሚ ድማ ኣለዎ ኣሕዋተይ፣ ጥቕሚ ድማ ኣለዎ። ብጸሎት እግዚኣብሔር ምሳኻ ክራኸብ ከሎ ኣብ ገጽ እግዚኣብሔር እንታይ ኣሎ? ናይ ዘለኣለም ሓጎስ፣ ናይ ዘለኣለም ብጽእና ኣሎ። ኣሜን። ዘመን ዕረፍቲ ኣሎ። ኣሜን። ምሕዳስ ኣሎ። ኣሜን። ዘይቲ ኣሎ። ኣሜን። ቅብኣት ኣሎ። ኣሜን። ኣብ ህልውና ኣምላኽ ምንባር ኣሎ። ሃሌሉያ። ኣነቓቕሓና ኢልካ ምጽላይ ኣየድልን ሽዑ። ንዓቢ ሓድሰና ኢልካ ምጽላይ ኣየድልን ሽዑ። ተሓዲስካ ኢኻ ኪድ እዩ ዝብለካ እግዚኣብሔር። ኣሜን። ክብሪ ሃብዎ ንጎይታ። ሃሌሉያ። ምንቕቓሕ ማለት ኣብ ህልውና ኣምላኽ ምንባር ማለት እዩ። እዚኣ ሓዝዋ። ምንቕቓሕ ማለት ኣብ ህልውና ኣምላኽ እንታይ ምግባር? ምንባር ማለት እዩ። እግዚኣብሔር ይባረኽ። ስለዚ እታ ካልኣይቲ ቅልጥፍ ቅልጥፍ ኢለ ክዛረባ እየ። እግዚኣብሔር ይመስገን። እታ ካልኣይቲ ትእዛዝ ድማ፣ I don't know፣ ኣነ ናይ ግዜ ጸገም ኣለኒ። ማርቆስ 12:31፣ እታ ካልኣይቲ ትመስላ፣ ንብጻይካ ከም ነብስኻ እንታይ ግበሮ? ኣፍቅሮ። ካብዚኣተን ትዓቢ ትእዛዝ የላን። እምበኣር ክነግረኩም፣ ምስ ብጻይና ድማ ብኸመይ መንገዲ ክንፋቐር እዩ እግዚኣብሔር ትእዛዝ ሂብና? ከምቲ ኣነ ዘፍቀርኩኹም። ከመይ ኢልና ከለና ኣፍቂሩና? ያ ጸላእቱ ከለና፣ በደለኛታት ሓጢኣተኛታት ከለና፣ ንሓውና ድማ ልክዕ ከምኣ ከነፍቅሮ ኢና ተጸዊዕና ዘለና። ኣሜን በሉ። ስለዚ ኣብ ፍቕሩ እንተጸናዕኹም ማለት ኣብቲ ጨንፈር እንተጸናዕኻ ማለት እዩ። ጉንዲ ኣብቲ ጨንፈር እንድሕር ጸኒዑ ፍረ ይፈሪ። ካብቲ ጉንዲ እንድሕር ተኣልዩ ግን ፍረ ዝበሃል የብሉን። ስለዚ ኣብ ፍቕሩ ምጽናዕ ማለት ኣብቲ ጎንዲ ወይኒ ምጽናዕ ማለት እዩ። ሽዑ ኢኻ ፍረ ትፈሪ። እንታይ ዓይነት ፍረ እንድሕር ኢልኩምኒ? ፍረ መንፈስ። ኣሜን። ፍረ መንፈስ እንድሕር ዘይፈሪኻ ንሓውካ ከተፍቅሮ ኣይትኽእልን ኢኻ። ፍረ ስጋ ኢኻ ትፈሪ። ክትቀንእ ትጅምር፣ ክትጸልእ ትጅምር፣ ከተማርር ትጅምር፣ ከተጉረምርም ትጅምር። ናይ ስጋ ፍረ እግዚኣብሔር ይንቀሎ። ኣሜን ዶ ይንቀሎ? ብኢየሱስ ክርስቶስ ስም ይነቐል። ባረ እዩ። ፍረ መንፈስ ድማ እንታይ እዩ? ተቐዳመይቲ ሓጎስ እያ። ሓጎስ ክትፈሪ እንድሕር ጀሚርካ ብናይ ሓውካ ጽቡቕ ነገር ክትቀንእ ደይኮንካሲ ክትሕጎስ ኢኻ ትጅምር። ኣሜን። ሓጎስ እንድሕር ፈሪኻ ናይ ሓውካ ጽቡቕ ነገር እንታይ ይገብረካ? የሐጉሰካ። ብናይ ሓውካ ጽቡቕ ነገር ንኣምላኽ እንታይ ክትገብሮ ትጅምር? ከተኽብሮ ትጅምር። እግዚኣብሔር ይባረኽ። ቅንእን ጽልእን እንታይ ይኸውን? ቦታ ይስእን። ናይ ቅንኢ መንፈስ ተነቐል፣ ናይ ጽልኢ መንፈስ ተነቐል ምባል ኣየድልየካን። እንድሕር ፈሪኻ ሓጎስ፣ ኣሜን። እንድሕር ካልእ ፈሪኻ ግን ቃኤልን ዮሴፍን ኢኻ ትኸውን። ቃኤል ንሓዉ ስለ ዝቐንአ እዩ እንታይ ገይርዎ? ቀቲልዎ። ዮሴፍ ድማ ኣሕዋቱ ስለ ዝቐንኡሉ ኣብ ጉድጓድ፣ ኣብ ስደት፣ ኣብ ቤት ማእሰርቲ ብብዙሕ ነገር ኣሕሊፎሞ። ቅንኢ ሰራም መርዚ እዩ ኣሕዋተይ። ብሽም የሱስ ክርስቶስ ካብ ልዕሊኹም ይነቐል። ብጎይታ ብየሱስ ስም ካብ ስሩ ይሞንቆስ። ኣሜን። ካልኣይ እንታይ ትፈሪ መስለኩም? ግዜ ስለ ዘይብለይ እምበር ብዙሕ ዝበሃል ነይርኒ። ተን ነጥቢ ጥራይ ክበኩም። ዕርቂ። ዕርቂ ድማ ፍረ መንፈስ እዩ። ስለዚ እንታይ ክትገብር ትጅምር? ሓውካ ምስ በደለካሲ ምሕረት ክትገብር ትጅምር። ኣነ ክብድለኩም፣ ንስኻትኩም ክትብድሉኒ ተኽእሎ ኣሎ። እዚኣ ፍለጥዋ። ክንበዳደል ኢና ክሳዕ መወዳእታ። እንታይ ዳ ዝሕዘና እንድሕር ኢልኩምኒ? ፍረ መንፈስ ምፍራይ። ፍረ መንፈስ እንድሕር ፈሪና፣ ዕርቂ ሓደ ካብቲ ፍረ መንፈስ እዩ። ምሕረት፣ ሕድገት፣ ትዕግስቲ ክህልወና እዩ ማለት እዩ። እግዚኣብሔር ይባረኽ። ንሓውካ ብድኻሙ ከተቃልዖ ደይኮንካሲ ክትሽከሞ ትጅምር። እግዚኣብሔር ይባረኽ። ኣሜን፣ ኣሜን፣ ኣሜን። ምፍልላይ ዝኸውን ብምንታይ እንድሕር ኢልኩምኒ? ፍረ መንፈስ ብዘይ ምፍራይ። ፍረ መንፈስ እንድሕር ኣልዩ ምጽውዋር ኣሎ፣ ምክእኣል ኣሎ፣ ሕድገት ዝበሃል ነገር ኣሎ። ፍረ መንፈስ እንድሕር የልዩ ግን የለን፣ ንሓውካ ከተፍቅሮ ኣይትኽእልን ኢኻ። ፍረ መንፈስ ምፍራይ ዘድልየና ምኽንያት ንምንታይ እንድሕር ኢልኩምኒ? ምስ ኣቦን ምስ ሓውናን ብሰላም ክንነብር መታን እዩ። ውህበት መንፈስ ድማ ንምንታይ የድልየና እንድሕር ኢልኩምኒ? ንዕዮ፣ ንኣገልግሎት መዓይቲ ኣምላኽ ኮይንና ክንሰርሓሉ ማለት እዩ። እግዚኣብሔር ይባረኽ። ፍረ መንፈስ ግን ኩለን እንድሕር ርኢናየን ምስ ካራክተር እዩ ዝተኣሳሰር፣ ምስ ሓውናን ምስ ኣምላኽን ከዓ ብሰላም የንብረና ማለት እዩ። እግዚኣብሔር ይባረኽ። ካልእ፣ ዕርቂ እንድሕር ኣልዩ ጽልኢ ቦታ የብሉን ኢለኩም ኣለኹ። እቲ ንሓዉ ዝጸልእ ንሱ እንታይ ኢልዎ? ቀታሊ ነብሲ ከቦቱ ኣበይ እዩ? ገሃነም። ኣሕዋተይ፣ ክንፈርሕ ግባኣና እዩ። ኣብ ልብና ንሓውና ጽልኢ እንድሕር ኣልይና ኮይኑ ቦታና ገሃነም እዩ። ስለዚ እዚ ክወፅእ ኣለዎ። ቀታሊ ነብሲ ስፍርኡ በይሉና ገሃነም። ፍረ መንፈስ እንድሕር ፈሪኻ ግን ንሓውካ ከም ነፍስኻ ኢኻ ከተፍቅሮ ትጅምር። እግዚኣብሔር ይባረክ። ካልእ ለውሃት ክንፈሪ፣ ለውሃት ካብቲ ፍረ መንፈስ ሓደ እዩ። እዚኣ ድማ ክትድንግፅ ትገብረካ። ብቃልን ብዘረባን ጥራሕ ደይኮነሲ ብግብሪ ክትፋቀር ትገብረካ። ሃዋርያ ዮሃንስ ከምኡ ኢልና ኣሎ፣ "ሓደ ካባኻትኩም ጥሪት እዛ ዓለም እዚኣ እንተለዎ" ኢሉ። ጥሪት ናይ ምንታይ? ኣብዛ ዓለም እዚኣ ዝተርፍ ማለት እኮ እዩ። ገንዘብ ክኸውን ይኽእል፣ ፍልጠት ክኸውን ይኽእል፣ ትምህርቲ ጥሪት ናይ ምንታይ እዩ? ናይ ሰማይ ኣይኮነን፣ ናይዛ ዓለም እዚኣ። ሓዉ ተሸጊሩ ከሎ ድንጋፁ ዝዓፅወሉ እንድሕር ኣልዩ ሲ ፍቅሪ ኣምላኽ ከመይ ኢላ ኣብኡ ትነብር እዩ። ስለዚ፣ ብልሳንን ብቃልን ጥራሕ ደይኮነሲ ብሓቅን ብግብርን እንታይ ንግበር? ንፋቀር። በቲ ኣምላኽ ዝሃበኒ በሉ። ጥሪት እዛ ዓለም እዚኣ ምስ ሓወይ ክፋቀር እየ። ብገንዘብካ ክኸውን ይኽእል፣ ብጉልበትካ ክኸውን ይኽእል፣ ብፍልጠትካ ብሓበሬታ ብምሃብ ክኸውን ይኽእል፣ በቲ ኣምላኽ ዝሃበካ ጥሪት ናይዚ ዓለም እዚኣ። ኣሜን። ምስ ሓውካ ክትፋቐር ተጠቀመሉ። እግዚኣብሔር ይባረኽ። ፍቕሪ ትጀሃርን እያ፣ ኣይትዕበን እያ። እዚ ድማ ትሕትና ትፈሪ። ናታ ኣይትደልን እያ። ሓወይ ይቐድም ክትብል ትጅምር። ኣሜን። ብትሕትና ንሓድሕድና ክንገዛዛእ። ክብሪ ንኣምላኽና ይኹን። ቤተ ክርስቲያን ከም ህንጻ ተመሲላ ኣላ። ንሕና ድማ ከም ህያዋን ኣእማን ተመሲልና ኣለና። ከም ህያዋን ኣእማን ተመሲልና ንሓድሕድና ተሓሒዝና፣ ንሓድሕድና ተኣሳሲርና ከም ጻጸ ክንዓቢ እንተኾይኑ፣ ክንልወጥ እንድሕር ኮይኑ እንታይ ተድልየና? ፍቕሪ ተድልየና። ምኽንያቱ ምህናጽ ብምንታይ እዩ ድመጽእ ኢሉ? ብፍቕሪ። ፍልጠት ይነፍሕ ኢሉ። ፍቕሪ ኸ? ትሃንጽ። ጳውሎስ ድማ ኣብ ኤፌሶን እንታይ ኢሉ? ብዘሎ እቲ ስጋ ብደገፍ እቲ መመላገቢኡ እናተተሓሓዘ እናተኣሳሰረ ብመጠን እቲ ነንክፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ ምዕባይ ካበይ እዩ ዝመጽእ? ካብ ክርስቶስ። እግዚኣብሔር ይባረኽ። ኣብ መወዳእታ ሓደ ነገር ክብለኩም፣ እዚኣ ተዓገሱኒ። እግዚኣብሔር ይባረኽ። እዋናዊት ስለ ዝኾነት፣ እዋናዊት ስለ ዝኾነት፣ ኣብ ተሰሎንቄ ኢና ክንርኢ። እግዚኣብሔር ይመስገን። ናይ መወዳእታ ጥቕሳ እያ። ቀዳማይ ተሰሎንቄ 3:13፣ በቲ ምጽኣት ጎይታና የሱስ ክርስቶስ ምስ ኩሎም ቅዱሳን ኣብ ቅድሚ ኣምላኽናን ኣቦናን ብዘይ ኣበር ብቅድስና ከም እትርከቡ ልብኹም ምእንቲ ክጸንዕ፣ ከምቲ ንሕና ንኣኻትኩም ነፍቅረኩም ዘለና፣ እግዚኣብሔር ንሓድሕድኩምን ንኹሉ ሰብን ፍቕሪ ይወስኽኩምን የብዝሓልኩምን ኢሉ። ኣሜን። ኣብቲ ናይ ዳግማይ ምጽኣት መድሓኒና የሱስ ክርስቶስ ሰለስተ ነገር ኢሉ። ቀዳማይ ብዘይ ኣበር፣ ካልኣይ ብቅድስና፣ ሳልሳይ ልብኹም ምእንቲ ክጸንዕ። ስለምንታይ ልቢ ምጽናዕ ኣድልዩ ይመስለኩም? ኣብቲ ናይ ዳግማይ ምጽኣት መድሓኒና የሱስ ክርስቶስ ዝረኣዩ ብዙሕ ቅልውላዋት ስለ ዘለዉ፣ ውግእን ወረ ውግእን ፌራን፣ ማቴዎስ 24 ዘሎ ብምሉኡ እዚ ቅልውላዋት እዚ ስለ ዝህሉ፣ ልብኹም ጸኒዑ ኣብ እምነት ደው ኢልኩም ምጽባይ መታን ክትክእሉ ሲ እግዚኣብሔር ፍቕሪ ይወስኽኩምን የብዝሓልኩምን ኢሉ። ኣሜን። እግዚኣብሔር ፍቕሪ ይወስኽኩምን የብዝሓልኩምን ኣሕዋተይ። ስለምንታይ ይመስለኩም ኣብቲ ናይ መወዳእታ ዘመን ፍቕሪ ብዙሓት እንታይ ክትከውን እያ ኢልዋ? ክትዝሕል እያ ኢልዋ። ኣብ ናይ መወዳእታ ሰዓት ኢና ዘለና። የሱስ ክርስቶስ ክምለስ ኣብ ኣፍ ደገ እዩ ዘሎ። ውግእን ወረ ውግእን ንሰምዕ ኣለና። ኣሕዋተይ፣ እዛ ፍቕሪ እዚኣ እንድሕር ደይብልና ኮይኑ ምስ ምድሪ ተሰማሚዕና ኣለና። ንምጽኣት እውን ኣይንናፍቖን ኣይንደልዮን ኢና። እዛ ፍቕሪ እዚኣ እንድሕር ኣልያትና ግን፣ ንምጽኣት መድሓኒና የሱስ ክርስቶስ ተዳሊና ክንጽበ ክትገብረና እያ። ንሳ እዩ ዝብል ዘሎ ጳውሎስ። ኣብቲ ናይ ምጽኣት ግዜ ልብኹም ጸኒዑ ብዘይ ኣበር ብዘይ መንቅብ ብቅድስና ኣብ ቅድሚ ኣምላኽ መታን ክትርከቡ ሲ እግዚኣብሔር ፍቕሪ ይወስኽኩምን የብዝሓልኩምን ኢሉ እሞ፣ ንኣና ድማ ሎም እግዚኣብሔር ፍቕሪ ይወስኸልና፣ ፍቕሪ የብዝሓልና ብየሱስ ክርስቶስ ስም። ኣሜን።